خبركم نحربينا حزب إرترا وشتنا وطعن بس كلهم فتوتون حارة حزب علم يوحنا أبدي كاب عمتنا بعمد نادمقن نحيلن زخيت سنبلات نزانا 34 عمد زخرنا صنت بزتفلالي مساناد اوتات قرما زلبسو كله من ملغتታት يوحنا زلعخون لعل مسغانا ناصنتنان لولاونتنان وهدتنان بصونت مريتنان عمت اوش تخبيت مسرحن معبالن هاغراو هنصتنا ابن گمگملو بمنصر علماون زواون معباليتات كرئن كله ناصنتنا محيالن مدرعن كابتي هانقو نبلو رتعوي علماوي سرعتن زوباوي ناي مكببارن ممللائن متحققاتن رقعتن رهوان تمرد تنصيلو سلازي رئي ناتي علماون زواون هواهو بوضعاونتن تزامادنتن كننببو قبوي أبناء عامن ناي قدميون زنورو معباليتات قنع نبابنا عبطون كله نايزي ناي 34 أقاطامي فلوي زغبرو أب أمريكا ممسا بريزيدنت ترامب مس فلوينتو مسردو علماو ميزان أمريكا مبقسي بوليسيتاتون كايدون أسراتون بآغا مغمر عتوب ايو غزايد اليوم بتقبل زنا هنا بتترئيون ديناميك النوتون لتحلالخان كبيدن سلازخونه هوخ مدمدم تاتات كبهاب زيادة تعقستي زحتتي ناتي اوج مرحا ماغا كمتون توسيدنا نا أمريكا داقم عباين مقبار وأمريكا داقم عباي كتكون انتو خويناتي شتو بريزيدنت ترامب قدم استراتيجيون وطناتون اكايدون قجل زول حطوطات الله عباي انتاي مالتي سلامنتاي أمريكا عباي زي كونتمو عباي كتكون زل زلو بخميك عباي كتكون تخيل عباي مالت زبلصقت ወይ زعبتمت باندسترياوي وصيد زعبيت بتكنولوجياوي معبالي زقدمت بوتادراوي قلبت زحيلت بخل صلوا زدارغا زي بالله تفرحيت وزت كما حفشاو موكسن توسيدنا كاب تاريخاوي امصاصا امريكا جميركا خيبلنا علماو مخان أمريكا أموال زحول كويناتن أبناء الزحلفة 3 عامتاتن كو خطراوي اندراتات موائلن زنوبرو خصتات ودعوي نباب يحدد مسؤوت بغنا مصايخ انتاي كمسل يخيل نبل دحر مختام زحول كوينات أبزن زحلفة 35 عامتات طراين تتعذبنا عالم بزيته ودادارهم قصاصر عينا بستوهللو مس أباخاني وصعيتات من محدارات واشنطن توهللو زغالب زولو لعل 3 تريليون عداتات أمريكا بعلو ززارب حدا أمريكاتي بتمساسالي عنداري فلسفنا من محدارات واشنطن زحسرة تخفالي عيون ساعاتن مستحط أهلا خلنت أبزلون هاجرات قدمت شاينا اندستريتاتنا أساقيمنا زيادة مخسب كنخعبتنا زتبهلوين نا أمريكا كبيت كساراتاتيو أخطيلو لومي باندسترياو وصيت أب عالم قداميتي شاينا أب تكنولوجياو صبللتنتون أب استفلاليه خفالاتو زنبره معرق أمريكا زبيلو طراي زي كونه
መጻኢ ምዕባሌታቱ ንናይ ኣሜሪካ ቀዳማይነት ዝእምት ኣይኮነን ብወተሃደራዊ ጉልበት ኣሜሪካ ዝሓየለት ኣይኮነትን ብዘይካ ናይ ናቶ ፈርካሽ ቁመና ዝተፈላለዩ መምዘኒ ዝርዝራት ዝእምትዎ እዩ ብፓሬዳት ከሬራትን ከም በዓል የመን ምድሃኽን ብዝሒ ኑክሌራዊ ኣፅዋርን ዝዕቀን ኣይኮነን ርትዓዊ ውድድርን ሓራ ዕዳጋታትን ንግድን ኣብ ዘይብሉ ርትዓዊ ምምቕራሕ ሃብትን እቶትን ኣብ ዘይብሉ ናይ ሓረጣን ዛዕጎልን ፊናንስያዊ ስርዓት ባዶ ድምር ወረቐት እናሓተምካ እገዳታት እናበየንካን እናሃደትካን ዝሕለን መኽሰባት እውን ይንፈግን ይንቆትን ኣሎ ትህሉ ኩነት ሰፊሕ ዝርዝራዊ ምውክሳት ኣለዎ ትህሉ ኩነት ከም ዘለዎ ኮይኑ ግን ፕሬዚደንት ትራምፕ ዕዳታት ኣሜሪካ ንምስራዝ ወይ ንምንካይ ኣባኻኒ ፊስካላዊ ወፃኢታት ንምፅልፃል ዝሳገመ ኢንዱስትሪታትን ወፍርን ንምምላስን ምስሓብን ምጥያስን ቀረፅን ግብርን ምብዛሕ ዘቤታዊ ግብሪ ምንካይ ሓይሊ ምርኣይን ምህዳድን ንጡፍ ዲፕሎማሲታትን ህዝባዊ ርክባትን ምውንጫፍ ወዘተ ወዘተ ነታ ዓባይ ኣይኮነትን ኢሉ ዓባይ ክገብራ ዝደሊ ኣሜሪካ ዛጊት ኣውጅዎ ዘሎ ፖሊሲታትን ተበግሶታትን እዩ ብተናፀል ኣብ ዘቤታዊ ጉዳያት ኣሜሪካ ከምኡውን ምስ ቻይና ሩስያ ኤውሮጳ እስያ ላቲን ኣሜሪካ ኣብ ዝተፈላለዩ ዓውድታት ይኹን ብጥሙር ኣብ ኩሎም ኣርእስታት ኣብዚ ዝመፅእ 4 ዓመታት ክኽተሎ ዝኽእል ኣካይዳ ንምግማት ቀሊል ስለ ዘይኮነ ሰሪዕናዮም ዘለና ሲናርዮታት ብደቂቕ መወከሲታት ናይ ሰዓት ምክትታልን ገምጋምን ዝሓቱ እዮም ናይ መዋእላት ውህሉል ዝንቡዕ ፖሊሲታት ምእራም ፈፂሙ ወይ ከኣልን እንተዘይተባሃለ ኣዝዩ ተሪር ዓቐቢ ብዓቢኡ ግን ናይተን ፖሊሲታት ዝቐንዓለን ዘሎ ዓበይቲ ዝበሃላ ሃገራት ወይ መንግስታት ግብረ መልስን ጽምዶታትን ምስ ምሕዳር ትራምፕ ምፍላጥን ኣዛሚድካ ምትንታንን ክዝንጋዕ ኣይግባእን ዝኸበርክንን ዝኸበርኩምን ኣብ ኩሉ ዝዓለማዊ ቁርቁስ ናይዚ ዘለናዮ መሰጋገሪ መዋእል ናብ ሓድሽ ዓለማዊ ስርዓት ዝተዋሰነት ኣፍሪቃ ኣብቲ ምዕሪት ወይ ኢኩዌዥን ዳርጋ የላን ክበሃል ይከኣል እታ ምስ ኩሉ ዕቑር ባህርያዊ ፀጋታታ ጥረንዋት ብብላሽ እናሰደደት مسروحات في الرياض بحرات عنا شمتت بمقدف الرديئت أفل ماوي قطباعهم قالوا تحلف زلا أفريقيا كل يحصل زي تبهلت ذا التحساسب وإذا قرر ما يكونان بمنصرنا ترامب عمتاو بوليسيتات كررن كله زي تحسبلو وإذا تقمت سعبينات كم زبهال أو أفريقيا بمقدفن دقومان أمريكان كالوتن كخيد السنة سنكوف سرعة كغير نا أفريقاويان عدل ذهبن زغس كسني بغمي أفريقيا بزنزمس 4 عامات تواسات رايزي كونه نزلاق النت زهلو رتعو حدش على ما سرعة ممصا انتاي كتقبر تغيل داقيت تنادفو زولو بوليسيتاتنا كالليسنا كنسفعن كنعمقن زحجزين نخبركن نخبركمن اتزقربه زوباوي كناساتنا خ كابتو غدوبنا نبلو ناي مكببارن ممللاين متحققازن رغاتن رهوان تمرد زولنا قوامي استراتيجي زبغس كوينو مسجو استراتيجياو تعفافنس نايتو غدوبو صلواتات المعباي زغبر وي زهقن متتاواتن شرعتاتن ازيو بزح سلازغونه اب سودانن اب اثيوبيان ناي زلو قلولاوات كم ابنتن امتن كنوسد نخيل حزب السودان
ካብ 1956 ናይ ሃገራዊ ህንፀት ጉዕዞኡ ብተዛማዲ ዝሓሸ ገስጋስ ኣመዝጊቡ ነይሩ ክበሃል ዝከኣል እኳ እንተኾነ ካብ 1989 ንድሓር ኣብ ውሽጢ ዝሓለፈ 30 ዓመታት ብናይ እንቃዝ ዕንደራ ዝወረዱ ሓደጋ ምረሽኡ ተጎቲቱ እዩ ህዝቢ ትዕግስቱ ምስ ጨንቀቐ ብፍኑ ንዓቢ ነቲ ዕንቅፋት ኣልዩ ኣብ መድረኽ ምስግጋር ይኣትዩ ናይቲ ምስግጋር ሕድሪ ከዓ ክንዲ ህዝቢ ሱዳን ልኡላዊ ሰራዊት ሱዳን ተረኪብዎ ምስ ናይ ሱዳን ጂኦ ስትራቴጂያዊ ኣገዳስነት ምስግጋር መድሎ ከይረኸበ ክንሕንፍሽ ዝበሉ ግዳማውያን ሓይልታት ካብ ውሽጢ መጋበርያ ዝኾንዎም ጃንዳታት እናዓደጉ ነቲ መሰጋገሪ ሓላሊኾም ህልኽን ቆይቁን እናጋውሑ ናብ ወተሃደራዊ ምትፍናን ኣዕሪጎም ነቲ ረፅሚ ብመንገዲ ጎረባብትን እናመወሉን እናንበድበዱን ከማሕድርዎ ይነጥፉ ኣለዉ ናይ ኩሉ እዚ ግዳይ ካብ መከራ ናብ መከራ ወዲቑ ዘሎ ህዝቢ ሱዳን እዩ ህዝቢ ሱዳን ነቲ ጉዕዙኡ ኸሊፉ መከራ ዘውርደሉ ዘሎ ሸርሒ ተመኪሩሉ ተቃውምኡ ከስፍሕን ካሕይልን ተበጊሱ ኣሎ ጎደቦ ሱዳን ከዓ ሕልናዊ ሓላፍነቱ ተሰኪሙ ዘይተቆጠበ ደገፉ ንህዝቢ ሱዳን ክህብ ግቡእ እምበር ግንዖ ኣይኮነን ኣብ ኢትዮጵያ ከንተበልና ንልዕሊ 80 ዓመታት ወይ 3 ወለዶታት ኢትዮጵያ ናይ ወኪልና ወኪል ክትኮነና ዝብሉ ናይ ዋሽንግተን ፎስተራት ጃንዳ ፎስተር ዳላስ ማለት እዩ ዘበገስዎ ዝንቡዕ ፖሊሲታት ዘኸተሎ ቅልውላዋትን ዕንወትን ኣመዛግብቲ ስኑድ እዩ ኣብ መዋዕል ዝሑል ኩናት ብተመሳሳሊ ሞጎት መራሕቲ ሶቪየት ነበር ዝፈጸምዎ ጌጋታት እውን ስኑድ እዩ ናይ ክልተ ወለዶ ሃገር ናይ ምህናፅ ዕድል ኣብ ኢትዮጵያ ተኸሲሩ ድሕሪ ምኽታም ዝሑል ኩናት ናይ ሃገር ናብ ሃገር ዘይግነት ምህናፅ ክንዲ ምብጋስ ኤትኒካዊ ምትፍናን ዘጋድድ ዝተወስደ ሕርያ ዘኸተሎ ዕንወት ሓተታ ዘድልዮ ኣይኮነን ኣብ ዝሓለፈ 7 ዓመታት ድሕሪ ኩሉ እቲ ኤትኒካዊ ፌደራልነት ዘኸተሎ ቅልውላውን ዕንወትን እረማ ወይ ሪፎርም መፂኡ ኣብ ዝተባሃለሉ ከምቲ ኣብ ህዝቢ ኢትዮጵያ ዝገንፈለ ናይ ተስፋ ስምዒት ኣብ ህዝቢ ኤርትራን ካልኦት ህዝብታት ጎረባብትን ህዝብታት ዓለምን ዝፈጠሮ ተስፋታት ናይ ትማሊ ተዘክሮ እዩ ትትስፉ ናይ ህዝብታት ሃንቀውታ ዘሳናበዶም ናይ ግዳም ሓይልታት ግን ኣይቀሰኑን ኣብ ውሽጢ ናይ ዝሓለፈ ቀረባ ዓመታት ጥራይ ብስም ብልፅግና ከም ሓድሽ ወኪል ወይ ተገዛኢ ኣብ ልዕሊ ህዝቢ ኢትዮጵያ ኣውጆሞ ዘለዉ ኩናታት ናይ ጭንቀቶም ምርኣያ እዩ ዝተፈላለየ ማዕዝናት ናይ ማያት ናይ ኒልን ቀይሕ ባሕርን ናይ ባሕሪ መስኮት ንህዝቢ ኦሮሞ ዘይውክል ኦሮሞማ ስነ ሓሳብ ኩሻውያንን ሰማውያንን ሕንቅልሕንቅሊተይ ናይ ኤትኒካት ሓድሕድ ኩናት ህዝብን መሬትን ዓፈር ከም መድረኽ መጻወቲ ምዝማዝ ወዘተ ትዕንደራን መሁታቱን ኣብ መወዳእታ ህድማን ቅድሚት ጥራይ ክበሃል ዝከኣል ነዚ ተኣውጁ ዘሎ ኩናታት ሓንቲ ዘይኮነ ብዙሕ ኩናታት ንምብራዕ ዝጓረት ዘሎ ቴክኖሎጂ ናፅዋርን ምስ ዘሰንዮ ሕሱር ጃህራን ፈኸራን ምዝጉብ ንመዕደግን መበከልን ዝሰልዑ ዝወፅእ ዘሎ ዶላራት እውን እልቢ ይብሉን ከም ሳልሳይ መጋበርያ ሓሶት ንምንዛሕን ሓቅታት ንምዕፋንን ምዝንባዕን ጽልእን ቅርሕንትን ንምጥቋስ ተዋዲዱ ዘሎ መናፍሕ ስነ ኣእምራዊ ኩናት ዝበሃል እውን ብዙሕ እዩ ንተጻብኦ ህዝብን መንግስትን ኤርትራ ዝፈሓት ዘሎ ቁሉዕን ስውርን ሸርሕታት እውን ዘይፈለጠ የለን
دايت مدمدمتا تبغيسو زنبره تسفو هنقوتا بنينو حزب ኢትዮጵያውን ሕርያታቱ ፈሊጡ ተቃውሞታቱ ከበራት ይረአሎ ህዝብን መንግስትን ኤርትራ ብልዑል ተስፋን ብዘይ ዕቃበን ነቲ ተበጊሱ ተባህለ እረማዊ ሪፎርም ዘይ ተቆጠበ ደገፍ መሃቦም በዚ ተኸሲቱ ዘሎ ሃንደበት ዘጣዕስን ዘሰክፍን የብሎምን ኣብ ሕሱር ናይ ሓሶትን ምኑቃትን ማዕድታትን ኣይዕዶሙን እዮም ፍጹም ነቶም ሸርሕታት ዝፍሕሱ ዘለዉ ናይ ግዳም ሓይልታት ኣእዳውኩም ኣክቡ ነቶም ዝሰድኡን ዝደናደኑን ዕማኹ ከዓ ዓዲ ወዓሉ ይብሉ ዝኸበርክንን ዝኸበርኩምን ኣብ ኣህጉራውን ዞባውን ምዕባለታት ተጊህና ብጽሞና ክንከታተልን ኣዛሚድና ኸነንብብን ሕርያታትና ፈሊጥና ክንግስግስን ንቡር እዩ ኣበው ከም ዝብልዎ ግን ብዕራይ ናብ ዘበለ የብል ዕርፊ ኣጽንዕ ከምኡውን ካብ ጉይ መዓል ክሳድ መሓዚሞ ቆላሕታን ኣተኩሮን ኣብ ዘቤታዊ ኩነታትናን ምዕባለቱን ሕንበረታዊ ቀድም ኣብ ትሕቲ ዝኾነ ኩነታት ቅድሚ ኩሉ ዝስራዕ ቀዳምነትና ከዓ መኸተ ልምዓት እዩ ከከም ቀዳምነቶም ክሰላሰሉ ዝጸንሑ ልምዓታዊ መደባትና በብጽላቶም ማይ ፀዓት ኤሌክትሪክ ሕርሻ ሃብቲ ባሕሪ ትሕቲ ቅርፂ ብቐንዱ መንበሪ ኣባይቲ መጓዓዝያ ትምህርቲ ጥዕና ወዘተ ብተወሳኺ ድርኺት ኣድማዕነቶም ምእንቲ ክረጋገጽ ኣብ 2025 ድሕሪኡን ኣብ 6 ዘባታት ተኸፋፊሎም ውጥናት ክደቃቐሎም ንትግባረ ዘሳልጥ ጸጋታት ክጎሳጎሰሎም ልዕሊ ኩሉ ግን ዝሰፍሐ ተሳታፍነት ህዝቢ ተወዲቡ ኣበርክቶ ዝገብረሉ ክኸውን ጥሙር ልምዓታዊ መኸተ ኣብ መስርሕ ኣሎ ነቲ ብዝሰፍሐ ዝውደብ ዘሎ ስታፌ ህዝቢ ነቲ ብሓይልታት ምክልኻል ክዕመም ዝጸንሐ እጃም ልምዓት እውን ብስፍሓትን ዓይነትን ዓብዩ ናይ ህዝቢ ዕማም ደሪዑ ብዝሓሸ ኣወዳድባ ኣብ ልምዓታዊ መኸተ ከም ዝሳተፍ ክኸውን ዓሚ እውን ጠቂሰዮ ከም ዝነበርኩ ኣብ ወፃኢ ናይ ዘሎ ሓርበኛ ህዝቢ ዕቑር ዓቕምታት ምስ ንጡፍ ተበግሶታቱ ኣብ ልምዓታዊ መኸተ ገዚፍ ኣበርክቶ ዝገብረሉ ባይታ ንምጥጣሕ ዝተበገሰ ሓሳብ ንምውጣንን ምውዳብን ክሕግዘና ዝተጀመረ መስርሕ ሓበሬታ ስለ ዘይተጻፈፈ ይጉተት ጸኒሑ እዩ ካብ ካልኣይ ፍርቂ 2025 ግን ኣብ ርእሲ እቲ ምስናይ 6 ዞባታትን ሓይልታት ምክልኻልን ውሁድ ውዳበ ኣብ ወፃኢ ናይ ዘለዉ ሱታፌ ኣብ መኸተ ልምዓት ከም ሳልሳይ ውሁድ ኣካል ኮይኑ ክሳተፍ እዩ እዚ ንውልቃውን ብእኩብን ብኮማትን ደረጃታት ዝውሰዱ ፕሮጀክታትን ወፍርታትን ኣብ ዝተፈላለየ ጽላታትን ዓውታትን ከይሓወስካ እዚ ኣቦትኡ ኣሎ ማለት ኣምር ወይ መበገሲ ልምዓታዊ መኸተና ሓድሽ እኳ ተዘይኮነ ብቐንዱ ናይ ህዝብና መነባብሮ ኣውራ ናይቶም ዝተዋሰኑ ብእዋናውነት ዘቃልል ብዓብዩ ከዓ ናይ ሓዋሩ ካብ ቁጠባ ዓንጋሎ ዘውፃና ኣፍራይነትና ዘሐይልን ምህርትና ብዘላቕነት ዘኻዕብትን ናብ ምስናዕን ኢንዱስትርያውነትን ዘሰጋግር ምእንቲ ክኸውን እዩ መኸተና ኣብ ቁጠባዊ ልምዓት ጥራይ ዝተሓፅረ ኣይኮነን ምስ ተጋላባጢ ዓለማውን ዞባውን ምዕባለታት ዲፕሎማስያውን ዜናውን ሓበሬታውን ግንባራትን ከይረሳዕካ እዩ ማልን ካልእ ጸጋታትን መሳለጥያን
أقداسي يكون نبر بتوصاني وفين تعرنيا سب سلزغنا كسانة زوج سنة حزناينا نجز لنا قصنا زعقت حيلق أيلن مسرعنا درعنا مسمر زغلوا سماعات يتحبنوا عود نحفاش